سلام كبرات تخطاتلتي مستيات بيتنا كميتو علو لومي حموس عسران شمونتن تريك لتشحن عسران حدن عبز تفلاليا كتماتات جرمنن كالوت كفالات عالمن نتكبرات والكملختي إسياسة فوركن عبي أحمدن زخننو عبيت سلام وسلفتات ككايدو وعلم اللو مستيات بيتنا نتي لومي كابفرق معالتي زجمره عبي كتما مونيك استخايدة سلام وسلفي باكال ترخيبات عزيبات تونيرا እቲ ሰልፊ ካብ ዝተፈላለያ ዓበይትን ንኣሽቱን ከተማታት ዞባ ባየር ጀርመን ብዝመፁ ተጋሩ እዩ ተኻይዶ እዚ ናይ ሎሚ ሰልፊ ኣብ ማእከል ከተማ ሙኒክ ኣብ ሓደ ቦታ ደው ኢልካ ዝግበር ሰልፊ እዩ ነይሩ ተሳተፍቲ እቲ ሰላማዊ ሰልፊ ንነዊሕ ሰዓታት ነቲ ዝነበረ ቁርን ዘየቋርፅ ዝናብን ተፃዊሮም ምስቲ ስድርኦም ኣብ ዓዲ ዘሕልፍዎ ዘለዎ መከራ ኣነፃፂሮም ብምርኣይ ሓይሎም ኣኻኺቦም ነቲ ዘምፆም ዕላማ ከፈፅሙ ደው ኢሎም ውዒሎም እቲ ዝገርም ኣብ ዝፈታን እዋን ብሰንኪ ስራሕን ቆልዑን ካብ ግቡኡና ኣይንተርፍን ዝበሉ እውን ካብ ስራሕ ብምብኳርን ደቆም ሒዞም ብምምፃእን ተሳቲፎም ኣብቲ ሰላማዊ ሰልፊ ዝተረኽቡ ተጋሩ ፈደራል መንግስቲ ኢትዮጵያ ድሕሪ ሕጂ ኣይውክለናን እዩ ሰራዊት ኤርትራ ካብ ትግራይ ብህፁፅ ይውፁ ውድቀት ንውልቀ መልእኽቲ ኢሳያስን ኣብይን ኣብ ትግራይ ዝካየድ ዘሎ ግህሰት ሰብኣዊ መሰላትን ናይ ዘርኢ ምጥፋእ ተግባራትን ደው ይበልን ካልእን ዝብሉ ጭርሕታት ከስምዑ ውዒሎም ኣለው እዚ ሰልፊ ፈለማ ብዝክረ ሰማዕታት እዩ ተኸፊቱ ብድሪ ሰማዕታት ዳ ንምስካር ኩላትና ንዳሎ ንዘገብ ያን የለ እቶም ጀነሳይድ ትግራይ እቶም ጀነሳይድ ትግራይ እቶም ቦምቢን ትግራይ ናይ ኢትዮጵያ ፌደራል ኣይውክለናን አምሃራ ራውሳውስ ትግራይ ኤረድሪሽ ትሩፓ ራውሳውስ ትግራይ ንሕነ ተጋሩ ናይ ባዕልና መንግስቲ ኣለና ናይ ኢትዮጵያ ፌደራል ንዓናን ተጋሩ ኣይውክለናን ፌደራል ካብ ትግራይ ትወፅ ኣለዎ ፌደራል ኣይውክለናን ኣዴታትና ዝነፍሩ ህፃናትና ዝቕንፅሉ ብሔረ ሰባት ኢሉ ዓዲ ገዲፉ ኢትዮጵያ
ንልዕሊ 20 ገለን ዓመት ዝሃነፀ ካብ መቐነት ኣዴታትና ርእሞ ዘይፈልጡ መሰረተ ልምዓት ዘልማዕዳኣ እምበር ህዝቢ ትግራይ ከም ዘራፊ ከም ወራሪ ገይሮም እቲ ናታቶም ስራሕ እቲ ናታቶም ባህሊ እቲ ናታቶም ታሪክ ገልቢጦም ኣብ ልዕሊና ኣብ ልዕሊ ህዝቢ ትግራይ ኣብ ልዕሊ ኣብያተ ክርስትያናት ኣብ ልዕሊ ገዳማት ኣብ ልዕሊ እቲ ታሪካዊ ዝኾነ መስጊዳት ብላዓልን ብታሕትን ብድረን ጎቦታትና ከይተረፈ ዓንዩ መሰረተ ልምዓትና ፈሪሱ ፅርግያታትና ተሃንዲሱ ኣነዳ ውሕጅን ኣነዳ ፀላእትን ኣነዳ መናዓን ገይሮምና እዚ ሃገር እዚኣ ብደመቦታትና ዝተተኸለት ድኣ እምበር ብደመቦታቶም ዘተተኸለት ኢትዮጵያ ኣይኮነትን ግን ካሕዳም ዝኾነት ሃገር ምስ ካሕዳማት ዝኾኑ ህዝብታት ስለ ዝነበርና ህዝቢ ትግራይ እዚ ሕጂ ገጢምና ዘሎ ክንብድሆ ኢና ክንሓልፎ ኢና ዘይስገር የለን ክንሰጉሮ ኢና ትማሊ ንሕና ተጋሩ መንነትና ዝምስክረልና ኣይኮነን ጎረቤትና ተሰሪቑ ዝኾነ ንብረትና ያው ምስክር ንኣክሱም ኣክሱም ሓወልቲ እውን ኣሰኪምና ትራንስፖርት ኣኽፊልና ንሰርሕ ህዝቢ ኢና ንሕና ህዝቢ ትግራይ ከይተለዓለ እምበር ድሕር ተላዒሉ እንታይ ከም ዝሰርሕ ንፈልጥ ኢና ግን በዚሖም ሓሳኩ ዕስለ በዚሖምና እምበር በብውልቀተ ንኸውን ምተረኣይና ነርና ማለት እዩ ስለዚ ነዚ ነገራት ክሰጉረ እንተኮይንና ነንሕድሕድና ኣብ ዝተፈላለየ ክፋል ዓለማት ንነብር ተጋሩ ሓድነትና ፅኒዕና ኣንፃር ወረርቲ ክንቃለስ ፎታዊና ፀላዒና ክትንፈልጥ ፎታዊ ክንፀላዒ ክፍለጥ ፎታዊካ ፀላዒካ ፍለጥ ምስ መን ከም እትነብር መን ምኳንካ ንክትፈልጥ ምስ መን ከም እትነብር ፍለጥ ትግራዋይ ኣይተዓሹ ብልውህና ካኻ ትውቃዕ ዘለኻ ብልውህና ራና ንውቃዕ ዘለና ንሕና መሳኪን ንሕና ሃይማኖተኛታት ንሕና ለባማ ስለ ዝኾና እምበር ስራሓቶም ርኢናዮም ኢና ሕጂ እውን ናይ መወዳእታ ኣይኮነን መጀመሪ መለበም ኢና ኢና ዓና እንተጋሩ ኣብ መወዳእታ እቲ ሰልፊ ንገድሊ ህዝቢ ትግራይ ብእትገልጽ መዝሙር ትግራይ ተዛዚሞ ويكين بركخ نعطان اسمر زنبار
ኢታቲፍ ተፀ በሰሪ ሓይ